መዓልቲ ሰጊርና ሓደ መዓልቲ ስለ ንመጽእ ዘለና ማለት እዩ። እንሻኣላህ፣ ከመይ ትኾኑ? መጀመርያ ከመይ ኣለኹም እንዳበልና ናብዚ መደብ እዚ እውን መጺእና ኣለና። ንሰብ ፍልጠት ሕተቱ ዝብል መደብ እዩ፣ ዳርጋ ብፈታዋ ደረጃ ማለት እዩ። ሸኽ መሓመድ ምሳና ኣሎ ስቱድዮ። ሰላም ዓለይኩም ወረሕመቱላሂ ወበረካቱ ሸኽ መሓመድ። وعليكم السلام ورحمة الله وبركاته. حياكم الله. ኣላህ ይሰልመክ ሸኽ መሓመድ። ሸኽ መሓመድ፣ ሎም መዓልቲ ምናልባት ምስቲ ዝሓለፈ ግዜ፣ ናይ ዘካ ክንዛረብ ኢና፣ ኢልና ነርና ማለት እዩ። ከምኡ ኢልካና እውን ነርካ። እዚ ቆጸራ ሂብካና ነርካ ማለት እዩ። ብኡ መሰረት ሕጂ ሎም መዓልቲ ብዛዕባ ዘካ ስፍሕ ብዝበለ ዘካት ክንደይ ዓይነት ዘካ ኣሎ፣ ብዛዕባ ዘካ፣ ፈርድ እንታይ እዩ፣ ፈሪዳ ዝኾነ ዘካ ግቡእ ዝኾነ፣ ካልእ እውን ግቡእ ማለት ከም ድሌትካ ሱና ዝኾነ ነገራት እንታይ እዩ። ስለዚ ብፍላይ ኣብዚ ረመዳን እዚ ሕጂ ሰብ፣ ዘውፃሉ ናይ ዘካ ግዜ ስለ ዝኾነ እሞ ከዓ ዓብዪ ዝኾነ ኣጅሪ ስለ ዘለዎ፣ መብዛሕትኡ ሰብ ኣብ ረመዳን እዩ ዝገብሮ እቲ ዓመታዊ ናቱ እንተኣሽሞ ከውፅኦ እንከሎ ማለት እዩ። ስለዚ፣ ብመሰረቱ ዘካ ክበሃል ከሎ ሕጂ፣ ኣብ እስልምና እንታይ እዩ እቲ ደረጃ ናቱ ዘካ? بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحبه أجمعين. ቀዳማይ ነገር፣ ብዛዕባ ናይ ዘካት ኣስፊሕና ኣይኮንና ክንዛረብ። ኣስፊሕና ክንዛረብ ተኮይንና ዋላ ሰለስተ ኣርባዕተ ሓለቓት ኣይኣኽለናን። ሊኣኑ እቲ ኩነታት ናይ ዘካት ጨናፍሩ ብዙሕ እዩ። ግን ንሕና ኣብቲ ዝግድሰና ጉዳይ ኣብኡ፣ ንዕኡ ክንትንክፎ ኢና ብደይ ተኣሽሙ ኣብ ውሽጢ ብደይ ምእታው። ሕጂ እቲ ጉዳይ ናይ ዘካት ቀዳማይ ክንፈልጦ ዘለና ሓደ ካብቲ الإسلام على خمس. ብሓሙሽተ ኣዕኑድ ተመስረተ እዩ። ዝተሰረተ እዩ። شهادة أن لا إله إلا الله وأن محمدا رسول الله. እዚ ቀዳማይ ቀንዲ እዩ። ናብ ዲን الإسلام ተኣትወሉ ብደይ ብኡ እቲ ካልእ ዋላ ሓንቲ ቁም ነገር የብሉ። ካልኣይ ኢልካ إقام الصلاة። ሰላትካ ክትሰግድ፣ እዚ ድማኒ ንፈልጦ ኢና፣ ግዜኡ ኣለዎ። ዳሕራይ ሳልሰይቲ ኢልካ إيتاء الزكاة። እዛ ሕጂ ክንዛረብላ ደሊና ኢና ዘለና። إيتاء الزكاة። ዳሕራይ ኢልካ وصوم رمضان وحج بيت الله الحرام لمن استطاع إليه سبيلا። طيب፣ ሸኽ መሓመድ፣ معلش፣ ድሕሪ እዛ እንተኣሽሙ ፋስል ክንምለስ ኢና። ንእሽተይ ተኣሽሙ ኣላትና። ድሕሪኣ ክንምለስ ኢና፣ ክንቅጽሎ ኢና እንሻኣላህ። بارك الله فيك። መርሓባ። طيب، السلام عليكم ورحمة الله وبركاته። ክቡራት ተኸታተልቲ ተመሊስናኩም ኣለና። ሸኽ መሓመድ፣ ምናልባት ይቕሬታ ነቲ ኣብ መንጎ ዝኣተወና ማለት እዩ። ብዝኾነ ብዛዕባ ናይ ዘካ ኣብ እስልምና ትገልጽ ነይርካ፣ እስልምና ከዓ ብሓሙሽተ መሰረታት ዝተሃነጸ እዩ። ካብኡ ከዓ መጀመርያ لا إله إلا الله محمد رسول الله ዝብል ኣሎ። እዚ ናብ እስልምና ዘእትወካ እዩ። እዚ እንድሕር ዘየለ እቲ ካልእ ነገር ክህልው ኣይክእልን እዩ ማለት እዩ። ኣብኡ በፂሕና ነርና፣ ትገልጾ ነርካ ማለት እዩ። እንሻኣላህ ክትቅጽል በዚ። እወ። تفضل። እወ፣ ሕጂ ንሕና ኣብታ ሳልሰይቲ ዓንዲ ኢና በፂሕና ዘለና። እታ ሳልሰይቲ ዓንዲ إيتاء الزكاة ካብ መጀመርያ ተትጀምራ ፅቡቅ ነይሩ። ደሓን ዶ ሸግር ኣይኮነን። ከይትኸውን። لا، لا፣ ደሓን። እሱን ፍሉጥ እዩ፣ በስ ንመዘከርታ ኢልና ኢና ንገልጾ ዘለና እምበሪ أركان الإسلام ዘይፈልጥ ሰብ የለን። ቴሌቪዥን ዘሎ እወ፣ ደሓን። ዲን ኣልኢስላም ክስረት ከሎ ብሓሙሽተ ዓንድታት እዩ ተሰሪቱ። ቀዳማይ شهادة أن لا إله إلا الله وأن محمدا رسول الله፣ እዚ ድማ ንመእተዊ ናብ ዲን ኣልእስላም እዩ። ብደይ ብኡ እቲ ካልእ ቁም ነገር የብሉን። ካልኣይ፣ ኢቃም ሰላ፣ ናይ ሰላት ድማ ኩላህና ንፈልጥ ኢና እንታይ ከም ምዃኑ ጉዳዩ። ሳልሳይ ኢታእ ዘካት ኢልካ። ኢታእ ዘካት ሳእ ንሕና ንዛረብ ዘለና። ሕጂ ንምንታይ ኢና ኣስለን ንሕና ኣብ ናይ ዘካት ንዛረብ ዘለና? ኣብ ዝተፈላለየ ግዜ ሰብ እዚኣ ዘካት እንታይ እያ፣ እዚኣ ዘካት ኢሉ ይሓትት። ብሕልፊ ኣብ ረመዳን ናይ ዘካት ጉዳይ ይሓትት። ሕጂ ገሊኡ ሰብ እንታይ እዩ ዝመስሎ? ረመዳን ስኒ እሱ እቲ ግዜ ዘካት ተውፅኣሉ፣ ካልእ ግዜ ኣይተውፅእን፣ ከምኡ ኮይኑ ይስምዖ። ኣይኮነን፣ ከምኡ ኣይኮነን። እቲ ዘካት ሽሩጥ ኣለዎ። ነቲ ሽሩጥ እንድሕር ተረኺቡ፣ ዘካት ክወፅእ ከም ዘለዎ እዚ ነረጋግፅ ማለት እዩ። ሕጂ ንሕና ኣብ ናይ ዘካት ክንመፅእ ከለና ቀዳማይ ነገር ክንፈልጦ ዘለና ረብል ዓለሚን ስብሓንሁ ወተዓላ እቲ ገንዘብ ወይ እቲ ሃብቲ ወይ እቲ ንብረት ምሳና ዘሎ ረብል ዓለሚን ከም ደሃበና ክንፈልጥ ኣለና። ንሕና ሽጣራ ኣለና ኮይኑ ዋላ ጉርሒ ኣለና ኮና ነቲ ገንዘብ መፂና ዘሎ። እቲ ናይ ንግዲ ትገብሮ ወይ ናይ ትውርሻ ድመፀካ እሱ ሰበብ ደኣሉ እምበረይ ቀንዲ ተኣሽሙቲ ተውህብቲ ካብ ረብል ዓለሚን ስብሓንሁ ወተዓላ እዩ። ረብል ዓለሚን ክህበና ከሎ ድማ ኢልና ካብዚ ተዋሂብኩሞ ዘለኹም ዓመት ዓመት ካብኡ ዕቅን ዝኾነ ተኣሽሙ ገንዘብ ወይ ካብቲ ንብረት ካብኡ ነቶም ያኒ ተኣሽሙ ድኻታት። ድኻታትኩም ኮይኖም ዝግብኦም። ዋላ እቶም መሳኪንኩም ንዓኣቶም ሃብዎም ኢኹም። ሕጂ እቲ ጉዳይ ብክልተ ረኣይና ንሪኦ። ቀዳማይ ብተኣሽሙ ብትእዛዝ ናይ ረብል ዓለሚን ምፍፃም። ካልኣይ እቲ ተኣሽሙ እቲ ናይ ሕብረተሰብ ተኣሽሙ ምትሕብባር ዘሎ ብኡታት ድማ ኢኻ ትሪኦ። ሳልሳይ እቲ ተውፅኦ ተኣሽሙ ዘካትካ እዚ ሕጂ ጠሃራ ነቲ ተረፍ ገንዘብካ ይኸውን። ኣብ ልዕሊኡ ድማ ረብል ዓለሚን ነቲ ንብረትካ፣ ነቲ ነፍስኻ፣ ነቲ ውላድካ ኣብኡ ድማ ረብል ዓለሚን በረካ ይገብረልካ ማለት እዩ። ስለዚ እቲ ጉዳዩ ገፊሕን ሰፊሕን እዩ። ሕጂ እኮ ኣብኡታት ክንዓፅዎ ይንኽእል ኢና። ጠይብ፣ ሸኽ መሓመድ፣ እንድሕር ሓንሳእ ግዜ ሃበኒ። እንድሕር ረብል ዓለሚን ዕምርን ዓፍያን እንድሕር ሂብና ብድሕሪ ዒድ እንሻ ኣላህ ፍልይ ዝበለ ቪድዮታት ናይ ዘካት ብኩሉ ተፋሲል ጌርና ኩሉ ክንፅሮ ኢና፣ ናብኡታት ክንገልፅ ኢና ፀቢቕና። ሊኣኑ ዘካት ክበሃል ከሎ ጥረ ገንዘብ ደለካ ወይ ወርቂ ደለካ ጥራሕ ኣይኮነን፣ ካልእ ንብረት ኣሎ እውን ዘካት ዝግብኦ። ስለዚ ንዕኡ ከነስተውዕለሉ ኣለና ንብለካ። ባረከላሁ ፊክ። ንምንታይ ምናልባት ሓደ ሓደ ብዚ ሕቶ ክህሉ ስለ ዝኽእል፣ እወ፣ ምስቲ ሕቶ ጌርካ ንኽትምልሶ ንማለት እየ ኣነ እንተ ኣሽሙ ቢለ። እወ፣ ስለዚ ሸገራ ግን በሰ ኢንሻኣላህ። ኣሎ እንዶ ያ ሸይኽና፣ መሰረት ጣሽሙ እወ፣ እወ። ኣርድያ ክንገብር ኣለና። ነዓም፣ ነዓም። ንዑ ምስ ገበርና ሽዑ ብደሸገር ኣይኮነን ክሓትት ንሓና ሊኣኑ ባረከላሁ ፊክ፣ ሸኽ መሓመድ። ብተፍሲል ንሕር ክትሓትት ደሊኻ ኣይውዳእን እዩ። ላኪን ንሕና እቲ ኣሳስያት ክንእስሶ ኣለና። ድሕሪኡ ኣብቲ ሕቶታት ንኣቱ ደሸግር ኣይኮነን። ማ ምሽክላ፣ ኢንሻኣላህ። ሕጂ ዘካት ከምኡ ክበሃል ከሎ ዘካት እሞ ንስኻትኩም እዮም እንዲ ተዕርዩ። ሕጂ ከምዚ ኢልና ተጎስጊዝና ንኸ ኣብሽር፣ ተፈደል። ተፈደል ሸኽ መሓመድ። ኣይዋ። ዘካት ክልተ ቀንዲ ሸርጢ ኣለዎ። ክልተ ቀንዲ ኣለዎ። ካልእ ሽሩጥ ድማ ኣለዎ ነቲ ዘካት ክወጅበካ ምእንታን። ቀዳማይ ኢልካ ኣስላማይ ክትከውን ኣለካ። ደይ እስላማይ ዘካት ደይከፈልካ ክትብሎ ይትኽእል ሕጂ እቶም ዝግብኦም ሰባት ማለት እዮም። እወ፣ መን እዩ ዘካት ዝምልከቶ? ቀዳማይ ኣስላማይ ክኾን ኣለዎ። ሪኢኻ ኣለኻ? ደይ እስላማይ ዘካት ኣውፃእ ኣይበሃልን፣ ኣይወጅቦን እዩ። ካልኣይ ጭዋ ክትከውን ኣለካ። ሕርየ፣ ኣልሕርየ። ባርያ ዘይኮነ ማለት። ባርያ ክትከውን የብልካን። ንባርያ ኣይምልከቶን እዩ። ሊኣኑ ባርያ እሱን እቲ ንብረቱን ሙልኪ ናይቲ ተኣሽሙ ጎይትኡ እዩ። ተረዲእካ ኣሎ? ስለዚ ኣይግብኦን እዩ። ብልዕሊኡ ኢልካ ናይ ዓቐን ዘካት ሙልኪ ክህልወካ። ዓቐን ዘካት ሙልኪ ክህልወካ እንታይ ማለት እዩ? ኩሉ ገንዘብ ወይ ኩሉ ንብረት ኣይኮነን ዘካት ዝግብኦ። ረብል ዓለሚን ደሪትዎ እዩ። ያኒ ኣነ 100 ቅርሺ ኣለኒ፣ ዓመት ገይራ ክኸፍለላኒ ላ ኢልካ ኣሎ፣ ዓቐን ኣለዎ። ኣብዚ ዓቐን እዚ ተበፂሑ እዚ ዘካት ይግብኦ እዩ። እዚ ቀዳማይ እዩ። ካልኣይ ኢልካ እዚ ዓቐን ሕጂ እንድሕር ኣለካ ኮይኑ ዓመት እንድሕር ምሳኻ ተቐሚጡ ድሕሪ ዓመት ዘካት ክትውፃሉ ኣለካ ይብለካ። በዚ ሽሩጥ እዚ ዘካት ዋጅብ ይኸውን። ነዚ እንድሕር ኣማሊኡ ሰብ ድሕር ኣስላማይ ኮይኑ እንድሕር ያኒ ባርያ እንተደይኮነ እሞ ዓቐን ናይ ዘካት መሊኩ እሞ ዓመት ኣሕሊፉ እቲ ገንዘብ ምስኡ ዓመት ገይሩ። ኣብዚ ግዜ እዚ ዘካት ይወጅቦ እዩ። እዚ በጋባብ እዩ። ኣብ ናይ ዘራእቲ እንድሕር ኣቲና ናቶም ፍልይ ዝበለ ተኣሽሙ ኣለዎም። ረቢ ልዓለሚን እንታይ ኢሎም? ወኣቱ ሓቀሁ የውመ ሓሳዴ። እቲ ዘካት ናቱ እቲ ዓፂድ ምስ ዓፀዱ እቲ እኽሊ ምስ ኣተወ ሽዑኡ ዘካት የውፅሉ። ሩብዕ ልዕሽር ወይ ንስፈ ልዕሽር ተባሃለ ኣሎ። እዚ ናቱ ርእሱ ዝሓዘ መንገዲ ኣለዎ። እንድሕር ረቢ ዕምሩን ዓፍያን ሂብና ክንገልፆ ኢና ኣፀቢቕና እንሻ ኣላህ። ኣሎ ኣሪካዝ ተባሃለ ኣሎ። ኣሪካዝ ድማኒ ከምዚ ወርቅታት ወይ ገለ ገሊኦም ሰብ ምሽ ኣብ መሬት ገለ ይደፍንዎ። ሕጂ እስኻ ገዚእካዮ ድሕሪ ክንደይ ዓመታት ክትኩዕት ከለኻ ኣብኡ ረኺብካ ከምኡ። ሕጂ ዝረኸብካዮ እዚ ዘካት ይግብኦ እዩ። ዘካት ናቱ ድማኒ ናቱ ፍልይ ዝበለ ድማኒ ርእሱ ዝሓዘ ኣለዎ። ላኪን ንሕና ኣበይና ንዛረብ ዘለና? ኣብቲ ብዝበዝሕ ሰብ ዝዛረበሉ ብዛዕባ ናይ ጥረ ገንዘብ፣ ብዛዕባ ወርቂ፣ ብዛዕባ ብሩር ኣብዚ ኢና፣ ወይ ድማ ብዛዕባ ናይ ተኣሽሙ ናይ ንግዲ፣ ናይ እስትትማር ኣብኡታት ኣብዚታት ኢና ንዛረብ ማለት እዩ። እዚ እቲ ጠይብ፣ ሕጂ መዛረቢና ማለት እዩ። ጠይብ፣ ካብታ መሰረት ሕጂ መጀመርያ ዓመት ክኸውን ኣለዎ ካብቲ ሓደ ማለት እዩ። ዕቅን እውን ክኸውን ኣለዎ። እቲ ዕቅን ክበፅሕ ኣለዎ። እቲ ዕቅን ብምንታይ ኢና ንዕቅኖ? እቲ ዕቅን ብምንታይ ኢና ንዕቅኖ ኢልካ የለን። እቲ ሸሪዓ ዓቂንዎ እዩ። ዓቐን ገይሩሉ እዩ። ክንደይ ማለት እዩ? እወ፣ ሕጂ እንታይ እዩ ዘሎ? ኩሎ ነናቱ ኣለዎ። ሕጂ እንድሕር ቀንዲ መበገሲ ናይ ገንዘብ ወርቅን ብሩርን እዩ። ሕጂ እንድሕር ኣብ ወርቂ ተመፂኻ ኢልካ ወርቂ 85 ግራም ንላዕሊ እንድሕር ኣለካ ኮይኑ እዚ ዓቐን በፂሑ እዩ፣ ኣኺሉ እዩ። ላኪን 84 እንድሕር ኣለካ ኮይኑ ዓቐን ኣይኣተወን ማለት እዩ፣ ኣይግብኦን እዩ። ሪኢኻ ኣለኻ? ብሩር ከ 595 ግራም ክህልወካ ኣለዎ። እዚ ዓቐን እዚ እንድሕር በፂሑ ዘካት ይግብኦ ኢልካ። ሕጂ ድበዝሕ ሰብ ኣብ ታእሽሙ እዩ ዝዛረብ፣ ኣብ ናይ ጥረ ገንዘብ እዩ ዝዛረብ። ሕጂ ኢልካ እዚ ጥረ ገንዘብ እቲ ወረቐት ሪኢኻ ኣለኻ፣ እዚ ወረቐት እዚ ዋጋ የብሉን። ዋግኡ ዋጋ ወረቐት እዩ። ግን ከመይ ገይሩ ቂማ ገይሩ ኣሎ፣ ከመይ ገይሩ ዋጋ ገይሩ ኣሎ ኢልካ? ኢልካ ሊኣኑ እቲ መሰረት ናቱ ወይ ወርቂ ወይ ብሩር እዩ። ስለዚ ንሕር ናይ ዘካት ናቱ ክትዛረብ ተኾንካ ናብ ወርቂ ወይ ናብ ብሩር ክትመልሶ ኣለካ። ሪኢኻ ኣለኻ? ሕጂ እቲ ገንዘብ ምሳኻ ዘሎ ክንዲ ምንታይ ግራም ወርቂ የምፅእ ወይ ክንዲ ምንታይ ግራም ብሩር የምፅእ፣ ብኡ ዓቂንካ ሽዑ ትፈልጥ ዓቐን በፂሕካ ዲኻ ኣይበፃሕካን። ሕጂ ብኡ ጌርና ክንቅፅል ስለ ዝኾና ኣድላይ ስለ ዝኾነ እዚ ኣፀቢቕና ከነስተውዕሉ ኣለና። ሕጂ ዑለማ እንታይ ይብሉኻ? ሕራይ እንድሕር ብወርቂ ሓሲብካዮ፣ እንድሕር ብወርቂ ሓሲብካዮ ክሳብ ኣብ ናይ ዘካት ተኣሽሙ ዝበፅሕ ክንደይ ከድልየካ እዩ? ያኒ ማለት ሕጂ 85 ግራም እንድሕር ንሓንቲ ግራም ብ300 ሪያል እንድሕር ኮይና፣ 300 ሪያል ተቅሪበን ሙምኪን 95 ዶላር ዝኸውን እንድሕር ብኡ እንድሕር ሓሲብካዮ፣ እንድሕር ብኡ ሓሲብካዮ ክሳብ ኣብ ናይ ዘካት ቂማ ትበፅሕ ክንደይ ገንዘብ ክህልወካ ኣለዎ? ስለዚ ኢሎም እንድሕር ብኸምኡ ጌርካ ክትሓስቦ ኾንካ፣ ኣብዚ ፍቅህ ናይ ዑለማ እንታይ ይብሉኻ? ብኡ ጌርካ ክትሓስቦ ተኾንካ እቲ መስኪን ክንደይ ከብል እዩ ክሓልፎ እዩ። ስለዚ እንታይ ኢሎምኻ? ነቲ መስኪን ኣፀቢቑ ክፅብቐሉ ምእንታን ሓደ ምእንትን ካብቲ ሓረጅ ዘካት ይግብኣኒ ከይከውን ኣይግብኣንን ድዩ ኣውታት ከይትኣቱ፣ ኣብ ጠርጠራ ከይትኣቱ ኢልካ ድበለፀ ብናይ ብሩር ሕሰቦ ኢልካ። ብናይ ብሩር ተሓሲብካዮ ድበዝሕ ገንዘብ ንሕና ነጥርዮ ኣብ ነቕምጦ ዘካት ክወጅቦ እዩ። ዳሕራይ ካብቲ ሓረጅ ድማ ክንወፅእ ኢና ይብለካ። ኣይዋ፣ ስለዚ ብብሩር ሓሲብና፣ ብብሩር ሓሲብካ ብዋጋ ሽዑ ብሩር ክንደይ ሓሲብና፣ እቲ ገንዘብ ዘሎ ከዓ ርኢና ኣኺሉ ድዩ ኣይኣኸለን እቲ እወ፣ ኣብኣ እንኮላኻ መቐፀልታ ምእንትን ዳሕራይ ካይንምለሳ ምእንታን ሕጂ እወ ብብሩር ክንሓስቦ ኢና። ኢልካ ኣኒሳብ፣ እቲ ዓቐን 595 ግራም እዩ። ሕራይ። ሕጂ እሞ ከመይ ኢለ ክፈልጦ ኢልካ? እወ ሕጂ 1 ግራም ብሩር ብክንደይ እያ ኢልካ ሎማዓንቲ እንድዩ ዘካትካ ኣኺሉ ዘሎ? ቂማ ናታ ክንደይ እያ ትብል? ክንድዚ ይብሉኻ። ሕጂ ምዛ ታእሽሙ ምዚ ደለካ ምስኡ ኣራቢሕካ ትሪኦ በፂሕካ ዲኻ ኣይበፅሕካን ትፈልጥ። ትፈልጥ ማለት እዩ። እወ፣ እዚ ጠብዓን እዚ መሳኢል ሒሳብያ እዩ። ሒሳባት፣ ላኪን ንሕና እቲ መሰረት ናይዚ ጉዳይ እዚ፣ እወ፣ እቲ 595 ግራም ውንላዕሊ ንሕር መሊካ ክትፈልጦ ተደሊኻ ብግራም ሎማዓንቲ ክንደይ ክምዃኑ ፈሊጥካ፣ ያኒ መሰለን 10,000 ሪያል ኣለና ኣነ። ሕጂ 10,000 ሪያል ብሩር ክንደይ እዩ ዘሎ ታእሽሙ ዋግኡ ንግራም ክንዲ ዝብለካ። እንድሕር ኣራቢሐዮ ሕጂ፣ ሃል ናብዘን 10,000 ሪያል ይበፅሕ ድዩ? ይበፅሕ ተኮይኑ፣ ካላስ ዓቐን ኣኪለ ኣለኹ ማለት እዩ። ድሕር ዘይበፅሕ ኮይኑ ድማ ኣይግባኣንን እዩ ኣይኣኸለን ማለት እዩ። ባረከላሁ ፊክ። ምናልባት ምስቲ ሕቶታት ክህልዎም ስለ ዝኽእል ናብኣቶም ክንኣትው እሞ ኣብ መንጎ ከዓ ሕቶታት ክህልወና ይኽእል እዩ። እወ፣ ደሓን እቲ ተእሲስ ፅቡቕ እንድዩ፣ ዳሕራይ ኣብ ልዕሊ ይኽብሉ። ዳሕራይ እታ ሓሳብ፣ እቲ ሓሳባት ዘለና ኣነ እንታይ ይመስለካ? እቲ ተእሽሙ እቲ ዘካትና ብፍልይ ዝበለ ወርሒ ኣይንተኣሳስሮ። እቲ ብምንታይ እዩ ዝተኣሳሰር ተበልካ፣ መዓስ ኢኻ መሊካዮ? እዚ ንብረት ደለካ፣ እዚ ገንዘብ ደለካ ስኒ መዓስ ኢኻ መሊካዮ? ሕጂ መሰለን ኣብ ወርሒ ዝልሕጃ እየ ኣነ መሊከዮ። ግድን ኣብ ረመዳን ዲኻ ውፀላ? ኣብ ዳ ዝልሕጃ እዩ ዘውፅእ። ሽዑኡ ኣበይ መፀካ? ሃል ቀልጢፈ እቲ ዘካት ከውፅኦ ይኽእል ድየ ኣይክእልን ዝበሃል ተእሽሙ ኣሎ። እወ ኢልካ እንድሕር ኣድላይ ኮይኑ፣ እንድሕር ብዙሕ ሽግር እንድሕር ተረኺቡ ፍቲ ዓዲ ዘለኻዮ፣ እሞ ንዘካትካ ተውፅኻ ዝበለፀ ተኮይኑ ተውፅኻ። ላኪን ቀንዲ ኣብቲ ግዜኡ ኢኻ ተውፅኦ። ሪኢኻ ኣለኻ? እዚ ረብል ዓለሚን፣ ራሕማ ናይ ረብል ዓለሚን ስብሓነ ወተዓላ ንዓና ከምዚ ገይሩ ገይርልና ዘሎ። እቲ ዝመለካዮ ስኒ ድሕሪ ዓመት ክትውፃሉ። ሊኣኑ ቅድሚ ዓመት እውን ከተብሎ ትኽእል ኢኻ። ክትበልዖ ወይ ከተብሎ፣ ያኒ ገለ ክትገዝኣሉ ወይ ገለ ክትጥቀመሉ ትኽእል ስለ ዝኾንካ፣ ስለዚ ኣብ ዓመት ገይርዎ ስብሓነሁ ወተዓላ። ሕጂ ሸኽ መሓመድ፣ መብዛሕትኡ ግዜ ኣብ ኣውሮፓ ዘሎ ይኹን ኣብ ዳርጋ ንሕና ክንብል ንኽእል ኩላትና፣ መብዛሕትኡ እቲ ኣብ ንግዲ ዘሎ ናቱ ፍልይ ዝበለ ክኸውን ይኽእል። ደሞዝ ዝወስድ ኣሎ፣ ወርሓዊ ደሞዝ ዝወስድ፣ ሎሚ ተኣቱ፣ የውፅእ የእቱ፣ የውፅእ የእቱ፣ ዓመት ይኸውን ማለት እዩ። ሕጂ በብወርሒ ከውፅኦ ምናልባት ኣሸጋሪ ክኸውን ይኽእል። እዚኣ ዓመት ኣኺላ፣ እዚኣ ዓመት በብወርሒ ከውፅእ ብጣዕሚ የሸግሮ። እዚ ከመይ ይገብር ኣለዎ? እወ፣ እንታይ ኢልካ ምስለካ? ሕጂ ሓደ ሰብ ኣብ ባንኪ 5,000 ኣቐሚጡ። ኢኻ ኣለኻ? ዕለት 1/1/2025 ኣብ ባንኪ 5,000 ኣቐሚጡ። ሕጂ ኢልካ እዚ ዓመት እዚ እንዳኸደ ከሎ ገንዘብ ድመፅእ ይርከብ። እዚ ገንዘብ እዚ ወይ ዝመፅእ እዚ ክልተ ዓይነት እዩ። ኣሎ ኢልካ ዓይነት ፈጅኣ ዝመፀካ ኣሎ። ያኒ ፈጅኣ 5,000 መፂካ። ሕጂ እዚ ፈጅኣ ዝመፀካ፣ እዚ ርኢኻ ኣለኻ፣ ፈጅኣ ዝመፀካ ሰዋእን ናይ ገለ ሸር ጌርካ፣ ገለ ነይሩካ መፂካ፣ ወይ ርብሓት ነይርካ መፂካ፣ ወይ ድማኒ ናይ ውርሻ መፂካ፣ ወይ ናይ ታዕዊድ ገለ ነገር ተረኹ፣ ዝተፈላለየ ፈጅኣ መፀካ፣ ብዙሕ ገንዘብ መፀካ። ሕጂ ኢልካ እዚ እታ ዕለት ዝመፀትልካ ናታ ፈሊጥካ፣ እንድሕር ዓመት ምሳኻ ተቐሚጡ፣ ኣብታ ዕለት ተውፅኣሉ። ምስቲ ኣይተኣስሮን ኢኻ። ተረዲእካ ኣሎ? ሕጂ ኢልካ ካልኣይ ዓይነት ኣሎ። ኢልካ ከምዛ ዝበልካያ ሕጂ። ኢልካ ደሞዝ ትወስድ እንዲኻ፣ ወርሓዊ ሕጂ ሓንሳ ሓንሳ 1,000 ተቐምጥ፣ ሓንሳ ሓንሳ 500፣ ሓንሳ ሓንሳ 100፣ ኣብ ገለ ዋርሕ ድማኒ 500፣ ኣብ ገለ ዋርሕ ከምኡ እንዳልካ ትኸይድ። ሕጂ ኢልካ ነዚ ኩሉ ነናቱ ዕለት ትገብረሉ መሸቃ ኣለዎ። ያኒ ወርሓዊ ክተውፅእ ኢኻ ማለት እዩ። ከትዕበካ እዩ፣ ከትዕበካ። ወገሊኡ ክግብኦ እዩ፣ ገሊኡ ኣይግብኦን። ሕጂ ኢሎምኻ ዑለማ ኢሎምኻ ነዚ ኩሉ ጥቕልል ኢልካ ደሓን ምስኡ ምስቲ ደለካ ሓዊስካ፣ ምስቲ ደለካ ቀንዲ እታ ዕለት 1/1 ዘቐመጥካ ምስአን ሓዊስካ ዘካቱ ብሓንሳእ ተውፅኦ ኢልካ። በዚ ጌርካ ካብኡ ንኔው ዓመታዊ እናገበርካ ተውፅእ ማለት እዩ። እወ፣ ኻላስ ብድሕሪኡ ደኣ ሓደ ጥቕላል እንዲኸውን ዓመት ዓመት ተውፅኣሉ። ማለት እዩ። ባረከላሁ ፊክ ሸኽ መሓመድ። ምናልባት ኣብ ዘለዉ ኣሕዋትና ዕድል ክንህቦም፣ ተፈደሉ። ማዕለሽ ኣይተሓዘለይ፣ ላዝም ክንቅፅሎ ኣለና። ደቂ ኣንስትዮ ዳኢመን ብሕልፊ ኣብ ረመዳን እንታይ ኢና ንሓታ? እንቱም ሸኽና፣ ኣነ ስኒ 150 ግራም ኣለኒ። ሕጂ ብቐዳማይ ሓንቲ ሓፍትና ኢላሃኒ 250 ግራም ወርቂ ኣለኒ ኢላሃኒ። እሞ ሕጂ ስኒ ዘካት ይግብኦ ድዩ ይግብኦን ኢላ ሓቲታኒ። ዳኢመን ከምኡ ኢለን ዝሓታ። እዚ ድማ ጠብዓን ዳኢመን ንደጋግሞ ኢና። ላኪን ደሓን፣ ሊኣኑ እቲ ዕልሚ ምድጋም እውን ሕማቕ ኣይኮነን። ኢልካ ኣብ መንጎ ዑለማ ኺላፍ ኣሎ። ኢልካ እዚ ወርቂ እዚ ወይ ናይ ሽልማት እዩ ወይ ድማኒ ናይ ምውህላል ንበሎ። ምውህላል ማለት ሕጂ ጥረ ገንዘብ ነይርዋ ካይጠፍኣኒ ኢላ እንታይ ትገብር? ብወርቂ ትገብሮ። ከይዳ ወርቂ ገዚኣ ኣቐምጥ ተብሎ ብዶላብ። ሪኢኻ ኣለኻ? እዝን ሓደ ይኮነ። ሕራይ እንድሕር ናይ ሽልማት ኮይኑ اختلف العلماء على قولين። ገሊኦም ዑለማ ኢሎም፣ ጅምሁር ኣልዑለማ ዝበዝሑ ኣህል ልዕልም ኢሎም ኣይወጅቦን እዩ ኢሎም። ዘካት ኣይግብኦን እዩ። ናይ ሽልማት እንድሕር ናይ ሽልማት ስለ ዝኾነ። እንታይ ኢሎምኻ? ሕጂ ማኪናኻ፣ እታ ሓዳሽ ማኪና ዝገዛእካያ ዓመት ዓመት ዘካት ኣውፅእ ኣለኻ ንብለካ ዲና? ላ ኢልካ ኣይግባኣን እዩ። ገዛ ገዚእካ ተቐመጦ ኣለኻ፣ ሃል ዓመት ዓመት ዘካት ክውፅእ ኣለኻ? ኣይግብኦን እዩ ኢሎምኻ። ወርቂ እውን ከምኡ ስለ ዝኾነ፣ ናይ ሽልማት ስለ ዝኾነ፣ ገሊኦም ኣህል ልዕልም ኢሎም ላ እዚ ወርቂ ዘካት ይግብኦ እዩ። ንምንታይ ኢልካ? ሊኣኑ ኢልካ ሓንቲ ሰበይቲ ናብ ሰይድና መሓመድ ዓለይሂ ሰላቱ ወሰላም ክልተ ኣዋልድ ንኣሽቱ ቆልዑት ሒዛ ትመጽእ ኣላ። ሕጂ በናጅር ክንዲ ግዛዕ ዝኸውን ገጅፍ ዝኾነ በናጅር ነናተን ነይረወን እተን ቆልዑት። ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎማ? እዚ ዘካት ናቱ ተውፅዮ ዲኺ ኢሎማ። ላላ ኣይውፃሉን እየን ኢሎማ። أتريدين أن تسوري بسوارين من نار جهنم؟ ብክልተ በናጅር ናይ ጀሃነም ክትስወሪ ዲኺ ትደልዪ የውም ኣልቅያማ ኢሎም። ላላ ያ ረሱላላህ ኢላት። እምበኣር ዘካት ኣውፅኢ ከምኡ ማለት። ነዚ ተመርኪሶም ዘካት ይግብኦ ኢሎም። ጠብዓን እቶም ዑለማ፣ ጅምሁር ዑለማ እንታይ ኢሎም? እዚ ሓዲስ ኣወለን ضعፍ ኣለዎ ገለ ጎምታት ኢሎም። ሕጂ ንሕና እንታይ ኢና ንብል? ብናይ ጅምሁር ኣልዑለማ ክወስድ እየ ዝበለት፣ ደሓን ወላ ሓንቲ ኣይግባኣኒ ኢላ ሱቕ ተበለት፣ بارك الله لك في ذهبك ንብላ። ረቢ በረካ ግበረልኪ ንብላ። ላ እዋ እንታይ ሸጊርኒ ኣብዚ ሸንኮለል ዝኣቱ ላ ከውፅኣሉ እየ ዝበለት ድማኒ ረቢ ኸይር ይሃብኪ ኣጅሪ ኾነኪ። ሊኣኑ ፊ ኒሃያ ከተውፅእ ኮላ፣ ኣነ ዳኢመን እንታይ እዩ ዝብል፣ ከተውፅእ ከለኺ ወላ ዋጅብ ኣይኹን ንዓኺ ኣጅሪ ሰደቃ እዩ። ያኒ ጉድኣት ኣይመፀክን እዩ። ስለዚ ከተውፅእ ደለየ ተውፅእ፣ ክትገድፍ ደለየ ድማኒ ትግደፍ። ኣማ እቲ ወርቂ ንምውህላል ኢሉ ዝተቐመጠ ግን፣ እዚ ግን 85 ግራም እንድሕር ኮይኑ፣ 85 ግራም ካብኡ ንላዕሊ ወይ ካብኡ ንላዕሊ እንድሕር ኮይኑ፣ እዚ ይግብኦ እዩ። ክልተን ፈረቓን ካብ 100። ሕጂ ደቂ ኣንስትዮ ገሊአን እንታይ ኢለ ሓታኻ፣ እሞ ሕጂ ስኒ ገንዘብ ድየ ከውፅእ ዋላ ካብቲ ወርቂ ድየ ክሸይጥ ዋላ ወርቂ ድየ ከውፅእ ይብለኻ። ሕጂ እንታይ ኢና ንብል? እቲ ወርቂ ከምቲ ዘለዎ ተገደፈ ሽግር የለን። ግን እቲ ገንዘብ ክወፅእ ኣለዎ። ሓሲብኪ ዘካትኪ ድሕር ጥረ ገንዘብ ኣለኪ ኮይኑ ከይድኪ ኣውፅኢ። ወላሂ ኢላካ ሓንቲ ደይብለይ የብለይን ጥረ ገንዘብ። እምባ ካብቲ ወርቂ ነተን ዓቐን ናይ ዘካት ዝግብኣ ሸይጥኪ ዘካትኪ ከተውፅኢ ኣለኪ ንብላ። ኣዮ። ባረከላሁ ፊክ ሸኽ መሓመድ። እሞ ናብ ተኣሽሙ ክንከይድ ምናልባት ሕቶታት። لا مانع، تفضل. ስለዚ ሕቶ ዘለኩም ትፈደሉ ኣሕዋት፣ ሕቶ ዘለኩም ብዛዕባ እዚ ጉዳይ ትፈደሉ። ሕጂ ቅልጥፍ ቅልጥፍ ኢልኩም ሕተቱ፣ እቲ ግዜ ይኸይድ ስለ ዘሎ። السلام عليكم شيخنا. وعليكم السلام ورحمة الله وبركاته. ክልተ ሕቶ ነይርና፣ ኣጋጣሚ እታ ሓንቲ ሕቶ እኳ እዚኣ ሕጂ ባዕልኻ ክትምልሰን ጸኒሕካ። እታ ካልኣይቲ ሕቶ ክሓታ ደልየ ዘለኹ፣ ሕጂ ኣብዚ ናይ ዘካተል ፊጥር ኢሎም ኣብ መሳጊድ፣ ኣብ ኩሉ መሳጊድ ሲ ባዕሎም የትምኑልካ እዮም፣ ምሽ? ወይ 100 ናቕፋ ወይ ገለ፣ እዚኣስ ከመይ እያ? ዘካተል ፊጥር ከይከውን። لا بأس، لا بأس. خلاص ዘካት ይሁን። ኣብ ዘካተል ፊጥር ይዛረብ ኣሎ። ተረዲእኒ ኣሎ፣ ተረዲእኒ። ወዘካት ኣልፍጥር ኣብኡ መዓይኑ ግዜኡ ይኮነን። ሕጂ ይምክን ዝመጽእ ዘሎ ሰሙን ነርክበሉ ንኸውን ኢና መስለኒ። ግን ደሓን ዘካት ኣልፍጥር ኣወለን ዋጅብ ከም ምዃኑ ኩላህና ኣይንስሕትን ኢና። ካልኣይ ዘካት ልፍጥር ብልዒ እዩ ዝወፅእ፣ ክንጥንቀቕ ኣለና። እዚ ጠብዓን ጅምሁር ኣልዑለማ እንታይ እዮም ዝብሉ? ብልዒ እዩ ዝወፅእ እዮም ዝብሉ። ጣዓም ኣህል ልበለድ፣ ደቂ ዓድኻ እንታይ እዮም ዝበልዑ? ሩዝ ድዩ? ስገም ድዩ? ዕፉን ድዩ? መከሮና ድዩ? ስፓጌቲ ድዩ? ዝተፈላለዩ ሕሩጅ ድዩ? ብዘየሸግር። ሕጂ ርኢኻ፣ እዚ ፅቡቕ እዩ። ሕጂ እዚ ገንዘብ ድእከብ ዘሎ ኣብ ዝብሎ ዘለኻ ኣብ ዝተፈላለየ ናይ ጀምዕያት ኮይኑ ወላ ናይ መሳጊድ ኮይኑ ይእክቡ እዮም። ሕጂ እዞም ሰባት እዚኣቶም ኣለዉ ገሊኦም ብገንዘብ ደውፅዎ። ኣነ ዝብሎ፣ ኣነ ዝኣምነሉ፣ ኣነ ልበይ ዝቐስነሉ ብገንዘብ ኣይወፅእን እዩ፣ ብገንዘብ ኣይተውፅኣዮ። ግን ላ ንሕና ገንዘብ ኣይኮና ነውፅኦ፣ ንሕና ኣብቲ ግዜ ዘካት ልፍጥር ክኾን ከሎ ገዚእና እቲ እኽሊ ወይ እቲ ብልዒ ኢና ነውፅእ ተኢሎምኻ፣ ሕጂ ዝትህቦም ዝወሃቡ ደለዉ እዚ ተውኪል እዩ ዝበሃል። ሕጂ ገሊኡ ሰብ ዘካት ልፍጥር ኣውፂእና ብለካ፣ ኣውፂእካ ኣይኮንካን፣ ወኪልካ ኢኻ ዘለኻ። ንምንታይ ኢና ከምኡ ንብል ኣለና? ሊኣኑ ግዜ ናይ ዘካት ልፍጥር ውሱን ግዜ ኣለዎ። ሕጂ ኣነ ሎማዓንቲ ንሕር ዘካት ልፍጥር ናተይ ንሕር ኣውፅኤዮ፣ ዘካት ልፍጥር ኣይሕሰብን እዩ፣ ሰደቃ ምን ሰደቃት እዩ ዝሕሰብ። ግን ኣብቲ ግዜኡ እታ መዓልቲ ዒድ ቀቅድሚ ሰላት ኣልዒድ ንሕር ኣውፅኤያ፣ ወይ ድማ ቅድሚ ዒድ ብሓንቲ መዓልቲ ወይ ክልተ መዓልቲ ንሕር ኣውፅኤያ፣ እዚ ዘካት ልፍጥር ይበሃል። ግን ኣነ ገንዘብ ሕጂ ኣነ ናብ ሓደ ዓዲ ሰዲደዮ። ክሰዶ ከለኹ ነቲ ሰብ ዝሰዶ ኣለኹ ኣነ ውክለካ ኣለኹ፣ ዘካት ልፍጥር ናተይ ኣውፃለይ ኢለ ይህቦ ይሰደሉ። እሱ ድማ ኣብቲ ግዜኡ ድማ ዘካት ልፍጥር የውፃሉ። ስለዚ ተውኪል ንሕር ኮይኑ ዋላ ሓንቲ ችግር የለን። ላኪን ምውፃእ ንሕር ኣውፅኤ ንሕር ዝበሃል ኮይኑ ላ፣ ኣብዚ ግዜ እዚ ኣይወፅእን እዩ፣ ኣብቲ ግዜኡ እዩ ዝወፅእ። ወላሁ ተዓላ ኣዕለም። ሕጂ በቲ ባህሉ ኣብቲ መስጊድ፣ ኣብቲ ከባቢኦም ዘሎ መስጊድ እዮም ዝውስኑ ይብል ኣሎ። እቲ ናይ ምውሳን ሽግር የብልናን። ሊኣኑ ክውሰን ከሎ ብምንታይ እዮም ዝሓስብዎ ምስለካ? ሕጂ ኣነ እንድሕር ኣብ ስዑድያ እንድሕር ሩዝ ከውፅእ እንድሕር ኮይነ 3 ኪሎ ሩዝ ብ15 ሪያል ወይ ብ20 ሪያል እየን። ሕጂ ኣነ እንታይ ኢለ ኣዋጅ ይገብር? ዘካት ልፍጥር ናይዚ ዓመት እዚ 15 ወይ 20 ሪያል ይብል። ወይ ድማ ኣብ ኦሮባ ተኮይኑ፣ ኣብ ኣሜሪካ ተኮይኑ 10 ዶላር፣ ኣብ ኦሮባ ተኮይኑ 8 ዩሮ፣ ከምኡታት ይበሃል። ሕጂ እዚ ንምንታይ እዩ ዝብለካ ኣሎ? ነቲ ዝግዛእ ስኒ ክንድዚ ኣኽሎ ኢሉ ዘብለካ ዘሎ፣ ይነግረካ ዘሎ። ሕጂ ብዚ ዓዲ ደለናዮ ብእዋኑ ናይ ዘካት ልፍጥር ዋጋ ክንድዚ እዩ ኢሎም ይውስኑልካ። ምእንትን ብኻልእ ከይተብል ምእንታን ኢሎም። ብዘየሸግር ወብዝያዳ እውን ክትገብሮ ትኽእል ኢኻ። ዓላ ፊክራ ኣነ ሕጂ እቲ ዓይነት ዝገዝእዎ ዋግኡ ምሳሌ 8 ዩሮ እዩ። ኣነ ብ15 ዩሮ ክገዝእ ደልየ፣ ዝበለፀ ነቶም ፉቀራኦ መሳኪን ክቦም ደልየ። እዚ ዝበለፀን ዝሓሸን እዩ ንብለኩም። ጠይብ፣ ምስዚኣ እውን ተተሓዘት ሸኽ መሓመድ፣ ሕጂ ንኣብነት ኣብ ኣውሮፓ ኣሎ፣ ኣብ ስዊድን ኣሎ ሓደ ሰብ የውፅእ። ሕጂ በቲ ናቱ ዋጋ ዘሎ ዝነገርዎ እዩ ዘውፅእ። ግን እሱ ወኪሉ ነስመራ ዘሎ ሰብ ክህቦ ከሎ እቲ ኣብ ኔው ዘሎ በቲ ዋጋ ናይ ኣስመራ ድዩ ከውፅእ ዝግብኦስ ወይ በቲ ዋጋ ዝሃቦ ናይ ስዊድን እዩ ከውፅእ ዘለዎ? ንሕና ኣብዚ እንታይ ኢና ብቐዳማይ ሓደ ከምኡ ኢሉ ሓቲትኒ ኢለዮ፣ እንድሕር ናይ ኣብ ኣስመራ እንድሕር ሓቲትካ ምስቲ ናትኩም እንድሕር ረኣይካዮ ሰማይን ምድርን እዩ። ላኪን ኢለዮ በቲ ናትካ ሓሲብካ ስደዶ ምእንቲ ነቲ ኣብኡ ዘሎ ያኒ ፅጉም ሰብ ብዝያዳ ኮነሉ ምእንታን። ሕጂ እንድሕር 3 ኪሎ እንድሕር ኮይነን እተን ዘካት 10 ኪሎ ተኾናሉ በቲ ናትካ ኣተሓሳስባ ዝበለፀን ዝሓሸን እዩ። እቲ ናትካ ኣውፂኻ ኣሎ፣ እቲ ተረፍ ድማኒ ከም ሰደቃ ኸውን። ላ ኣነ በታ ውስንቲ እየ ደሊ ተልካ ድማኒ ሓሲብካ ክንደይ እዩ እቲ ዋጋ ኢልካ ክንደአን ክትሰደሉ ቢልካ ይኸውን። ገሊኡ ሰብ ክሓስረለ ኢሉ ክኸይድ ይኽእል እዩ። ወላሂ ስማዕ ኣነ ክብለካ ዳኢመን ንሕና እንታይ ክንርኢ ኣለና ምስልካ እቲ ኣጅሪ ክንርኢ ኣለና። እቲ ኣጅሪ ክኸውን ድማኒ ዳኢመን ዝበርከተን ዝበለፀን ዝኸበረን ክኸውን ከሎ እዩ። ከምኡ ክኸውን ከሎ ዳሕራይ ኣብ 10 ዩሮ ኣብ 15 ዩሮ ደፀግም ከም ዳሕራይ ከ ኣብ ዓመት ዓመት እዩ። ዓመት ዓመት ወላ ሓንቲ ሽግር የለን። ባረከላሁ ፊክ ሸኽ መሓመድ። ካልኦት ኣለኹም? ዳርጋ 15 ደቂቕ ተሪፍና ኣሎ። ቀልጥፍ ኢልኩም ሕተቱ። السلام عليكم. وعليكم السلام ورحمة الله. وعليكم السلام ورحمة الله وبركاته. ሸኽና፣ እታ ናይ ብቐዳማይ ሕቶ ክደግማ እንደ፣ ኢንሻላህ፣ ካልእ እውን ሕቶ ኣለዋኒ። እታ ናይ ኢለ ነይረ፣ ናይ ኣብ ተሃጁድ ሰላት ወትር ክንሰግድ ከለና ኢለካ። ኣብ ካልእ ግን ኣብዚ ኤውሮጳ ሰላት ሕጂ ንስኻትኩም ንስኻ ምናልባት በቲ ናትኩም ኢኻ ገሊጽካለይ። ኣብዚ ኤውሮጳ ምስቲ ናይ ስራሕ ኢሎም ሰላተ ተራዊሕ ክሰግዱ ከለዉ ወትሪ ሰጊዶም እዮም ዝወጹ። ሕጂ ኣብ ስዑድያ ኣነ ሓደ ግዜ ከይደ ነይረ፣ ወትሪ ኣይሰግዱን እዮም። ተሃጁድ ምስ ሰገዱ እዮም ወትሪ ዝሰግዱ። ጽቡቕ። ሕጂ ኣብዚ ሕጂ እንታይ ይገብሩ? ወትሪ እቶም ዝጥዕሞም ተሃጁድ ይመጹ፣ እቶም ዘይጥዕሞም ከኣ ወትሪ ሰጊዶም ብገሮም ናብ ስርሖም ዝኸዱ ሰባት ገለ ኣለዉ። ሕጂ ንስኹም ከኣ ትብሉና ነይርኩም፣ ሰላት ዝበለጸሲ ምስ ኢማም ድሕር ደኣ ወዲእካ እዩ እታ ኣሕሰን ኢልኩምና እሞ፣ ሕጂ እንታይ ተተገበረት ኣብዚኣ ዝበለጸት? ተማም። እቲ ሕቶ ኸኣ ደሓን እዚኣ ንወዳእየ እሞኒ፣ እዚኣ ንወዳእየ ብድሕሪኡ ተርክበሉ ደሓን። እወ፣ እንታይ ደሎ ምስለካ፣ እዚ ዝበልካዮ ጽቡቕ እንድዩ። ምእንትን ንሰብ ካይጽገም፣ ብናይ ስራሕ ጉዳይ ስለ ዝኾነ፣ ሰላት ልዊትር ሰጊዶም እዮም ዝወጹ። ሕጂ ንሕና እንታይ ኢና ንብል? እወ፣ ኣነ ምስቲ ኢማመይ ሰላት ልዊትር እውን እሰግድ። ግን እሱ ሰላመት ክመልስ ከሎ፣ ኣነ ተሲኤ ሓንቲ ረክዓ የምጽእ። ሕጂ እንታይ ይኸውን? ኣክንዲ ዊትር ዝኸውን እንታይ ይኸውን? ሸፍዕ ይኸውን። ሸፍዕ ይኸውን። ሸፍዕ ይኸውን። ሕጂ ኣነ ገና ውትረይ ኣይሰገድኩን ኣለኹ ማለት እየ። እንድሕር ኣነ ይጥዕመኒ ኮይኑ ንሰላት ትሰግድ። ሕጂ ኣነ እንታይ ይገብር ኣለኹ? ክልተ ሽቶ ወቅዕ ኣለኹ ማለት እዩ። ኣወለን ምስቲ ኢማመይ ስጋብ ዝጭርሽ ምስኡ ጸኒሐ፣ ዳሕራይ ድማኒ እቲ ዊትረይ ድማ ኣይሰገድክዎን፣ ምስቲ ዳሕራይ ካልኣይ ዝመጽእ ኣለኹ ተሃጁድ፣ ኣብኡ ድማ ሰጊደ ድማኒ ዊትረይ ይሰግድ፣ ወላ ሓንቲ ደሸግር የለን። ባረከላሁ ፊክ፣ ሽክራን። ካልኣይ ሕቶኻ፣ ላ፣ ካልኣይ ሕቶ ኣለዎ፣ ደሓን። እዎ፣ ምእንታን ካልኦት ናይ ዘካ ስለ ዝኾነ ሎሚ ብዛዕባ ሓቢብና፣ ብዛዕባ ናይ ዘካ እስኪ። ናይ ዘካት ይሓትት። ኣብ ዘካተል ፈጥር ሕጂ፣ ዘካተል ፈጥር ትዛረቡ ነርኩም። እዎ። ኣብዚ ኤውሮጳ ሕጂ ከምቲ ክትብልዎ ዝጸናሕኩም፣ ንሱ እዩ ደሓን ነቲ ዘረባ ከይረጋግእ ክነውጽእ እንከለና፣ ኣብዚ ዘካተል ፈጥር ኢልና ምሽ ነውጽእ። ሕጂ ኩነታት ናይ ዓድና ሸኻ ትፈልጥዎ ኢኹም። እቲ ገንዘብ ኣቐዲምና ኢና ንሰዶ። ሕጂ ኣብኡ ምስ በጽሐ፣ ሕጂ ንበል ናብ ሓደ ፋሚሊ ትሰዶ በቃ፣ ከምዚ ኢንሻላህ ንስኻ ሕጂ ብዙሓት ኣዝዮም ዝተጸገሙ ስድራ ቤት ተልዮም ትፈልጦም ብቐረባ ናብኦም ትሰዶ ዘካተል ፈጥር ማለት እዩ። ሕጂ ንሳቶም ንዓቶም ብዝመስሎም ድዮም ክጥቀሙ፣ ከምኡ ጌርካ ድዩ ተውጺኻዮስ ዝሓሸ ዶ ኸውንስ፣ ወላ ግድን በቃ እዚአን ብእኽሊ ውጹ ዶ ኢልካ ክሰደሎም? ሕጂ ኣብ ኤርትራስ ከምዚ ኣለዉና ሕጂ ፋሚሊ ገለ ገለ ኣዝዩ ናብራ ዝኸፍኦም፣ ካላስ ዘካተል ፈጥርስ ንያ ጌርካ ናብአን ትሰዶ። ሕጂ እዚኣ ኸ ከመይ ክትከውን ማለት እዩ? ንስኻ ክትገልጽዋ ጸናሕኩምስ ከምዚ ነገርካ ኣይከውንን ማለት እዩ። እዎ፣ ተረዲኤካ ኣለኹ። طيب። ናይ ኣብ ረመዳን ሲ፣ ረመዳን ጾምካ እንከለኻ፣ በፍንጫኻ ድሕር ደኣ ደም ወጺእካ፣ ሕጂ ካብ ኣፍንጫኻ ንስኻ ደም ክትከላኸለልካ ንላዕሊ ዕንቅርቢት ምስ በልካ እንድሕር ደኣ ኣቲካ፣ እዚኣ ኸ ከመይ ስያምካ ተብጥል ድያስ ወላ ከመይ? ወጀዛኩም ኣላህ። طيب። ኣላህ ይሰልመ። ብዛዕባ ናይ ዘካት ልፍጥር ይፈልጥ እየ ኣነ። ሰብ እንታይ እዩ ዝብለካ ምስለካ? ኣክንዲ እኽሊ ስኒ ገንዘብ ይሓይሽ ዝብል ሰብ ኣሎ። ወላሂ ንሕና ምስቲ ሸሪዓ ዝሸርዖ ምስኡ ከምኡ ኢልና ክንጋታተር ኣይንኽእልን ኢና። ንምንታይ ኢና ከምኡ ንብል ኣለና? ረብ ልዓለሚን እቲ ሸርዒ ከውርዶ ከሎ፣ ሰይድና መሓመድ ዓለይሂ ሰላም ክነግሩና ከለዉ ይፈልጡ እዮም ንዝመጽእ ዘሎ ግዜ ክንደይ ተቐዩራት ከም ዝርከብ። መዓ ዛሊክ እታ ጉዳይ ብእኽሊ እያ ትወጽእ። ሕጂ እዚ ሓደ ኣሎ። ሕጂ ከም ዝብሎ ዘሎ ዝሓውና ናብ ሃገር ናብ ዓድና ንሰዶደኒ ሕጂ እሞኒ ከም ደድልዮም ነይሮም ክጥቀምሉ፣ ላ፣ ኣነ ዝብል ንዕኦም ኣይኮንካን ትህቦም፣ ነዛ ስድራ ቤት ንዓ ኣይኮንካን ትህባ። ድውከለካ ሰብ ንዑ ኢኻ ትሰደሉ። ሕጂ እንታይ ኢኻ ትብሎ? ኣነ ያ መሓመድ ይውክለካ ኣለኹ፣ ዘካት ልፍጥር ኣብቲ ግዜኡ እኽሊ ኣውፅኣለይ፣ ነዞም ስድራ ቤት እዚኦም ሃበለይ ትብሎ። በዚ ጌርካ፣ ሊኣኑ እቲ ነገር ደቂቕ እዩ። ሕጂ እቲ ገንዘብ ሰዲድካዮ ዘለኻ ዘካት ልፍጥር ኢልካ ከይዶም ሕጂ ቅድሚ 10 መዓልቲ ንበል መሰለን ሰዲድካ ኣሎ፣ ከይዶም በሊዖሞ። ሕጂ ዘካት ልፍጥር ኣይወፀን። ዋላ ብገንዘብ ይተበልና ስኒ እቲ ዘካት ልፍጥር ኣይወፀን። ዓዲ ሰደቃ ክኸውን ኣሎ። እወ፣ ሰደቃ፣ ሚነ ሰደቃ ገና ዕዳ ኣለካ ማለት እዩ። ስለዚ ኣነ እንታይ እዩ ዝብል፣ ኣወለን ብብልዒ ብእኽሊ ክኸውን ኣለዎ። ካልኣይ ንሰብ ክንውክል ኣለና፣ እሙን ዝኾነ ሰብ ክንውክል ኣለና። ሳልሳይ ኣብቲ ግዜኡ ከም ዘውፅኦ ከነመልክተሉ ኣለና። ብድሕሪኡ ኣነ ዳእመን እንታይ እየ ዝብሎም እዞም ኣሕዋትና ብገንዘብ ደየነውፅኦ ጎምታት ኢሎም ዘብሉ ኢለዮ ስማዕ ኢለዮ እታ ዘካት ናትካ ናይ ሓደ ሰብ 10 ድያ 20 ግበራ። እታ 10 ነታ ዘካት ትኸውን፣ እታ 10 ድማኒ ሰደቃ ነቲ መስኪን ትኾኖ ገንዘብ። ወላ ሓንቲ ያኒ እቲ ዘካት ኣልፍጥር ናይ ሓደ ሰብ 200 300 ትኸውን ከቢድ እዩ፣ ኣይከኣልን እዩ። ግን ናይ ሓደ ሰብ 10፣ 15፣ 20 ከምኡታት እዩ። ይምኪን ካብኡ ዝወሓደ እውን ክኸውን ይኽእል እዩ። ፈብታሊ እንታይ ትገብር? እንድሕር ሓሙሽተ እንድሕር ሰባት ኣለውካ ኮይኖም ናይ ሓደ ሰብ 10 ተኮይኑ ክንደይ ማለት እዩ ሕጂ? 50 ኮይኑ ኣሎ ማለት እዩ። ሕጂ ስኻ 100 ትሰድድ፣ እቲ 50 ንዘካትካ ዘካት ልፍጥር ተገዚኡ ኣብቲ ግዜኡ ነቶም መሳኪን ደሊኻዮም ዘለካ ይወሃብ። እተን 50 እቶም ካልኦት ድማኒ ሰደቃ ኢልካ ነቲ ስድራ ቤት ዋላ ሕጂ ተሃብካዮም ብደይ የሸግር። ግን ንሕና እዚ ጉዳይ እዚ ክንጥንቀቀሉ ኣለና። ምስ ዘካት ልፍጥር ቀልዲ ዘይትሕሰብ ዝኾነት ማለት እዩ። እወ እወ ከይዱ ደይፈልጥ ሰብ መፂኡ ሎማዓንቲ ወይ ትማሊ ውዝዕ ውዝዕ ኣቢልዎ መዓ ሰላማ ክብለካ ላ ዘካት ልፍጥር ኣይወፀን። እወ ሕጂ እቲ ብኔው ዘሎ ዝቕበል ዘሎ ሰብ እንተ ደኣ ዘይሃበ ግን ንሱ እዩ ሓላፍነት ዝወስድ ማለት እዩ። እወ ጠብዓን። በስ ጠብዓን ኣነ ክሰድድ ከለኹ ያኒ እሙን ሰብ ድፈልጥ ሰብ ዋላ ፈልጥ ከሎ ከማን ነግሮ ከምዚ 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 ጌርካ ግበር ኢልካ ትውክሎ ከምኡ ጌርካ። ኣማ ደሓን ስደዶ ኸላስ መዓ ሰላማ እንታይ ይገብር ኣሎ ሰብ? ምሽ ናይ ክያና ከይኮነ ደይምፍላጥ ብደይምፍላጥ ከይዱ ውዝዕ ውዝዕ የብላ መዓ ሰላማ ብለካ። ስለዚ ነዚ ክንጥቀሉ ጠይብ። ብዛዕባ ናይታ ደም ዝብላ ዘሎ ዳይመን ዑለማ እንታይ እዮም ዝብሉ? እንድሕር ብዙሕ ደም እንድሕር ዘይፈሰሰካ ደሓን እዩ ይብሉኻ። ያኒ ብዙሓት ሕጂ እቲ ሽግር እንታይ እዩ ዘሎ? እንድሕር ከምዚ ክትብል ከለኻ ከምኡ ይትግበር፣ ከምኡ ይትግበር ሊኣኑ ክኣቱ የብሉን ኣብ ውሽጢ። ተረዲእካ ኣሎ? ከምኡ ይትግበር። ወኣነ ኣብዚ ቅድሚ ያኒ ዝቐረባ ዝፈለጥኮ እዚ ከምዚ ምግባር ስኒ ትኽክል ኣይኮነን ዝብሉኻ ኣለዎ። ካልእ ኣገባብ ኣሎ፣ እዞም ኣጥባእ ፈልጥዎ እዮም። ከምኡ ይግበርን እዩ፣ ከምኡ ጌርካ ንድሕሪት ኣይትመልሶን ኢኻ እዩ ዝብለካ። ግን ክትጥንቀቕ ኣለካ ንውሽጢ ከይኣቱ። ንውሽጢ ተኣትዩ ሊኣኖ ኣብ ውሽጢ ምእታው ያኒ ሓደጋ እዩ፣ ናብቲ ኣሽሙ ከእትወካ ከሎ። هل يفطر እንድሕር ኣትዩ? ከፍጥረካ ክእል እዩ። ከፍጥረካ እንድሕር ክእል እዩ። ውሽጢ ኣትዩ ከፍጥር። ክንጥንቀቕ ኣለና። ኣብ ናይ ኣፍካ ዘሎ ደም ድሕር ወፂኡ ቱፍ ትብሎ። ላ እንተ ኣትዩ ማለት እዩ። ከመይ ገይሩ ኣቱ? ኣነ እኳ ዝብለክ ንሕና ዳእም እንታይ ሰይድና ገለገለ ሰብ ኣሎ ሕጂ ናይ ኩርምቲ ተኣሽሙ ዘለዎ። ክነግረካ እየ ደሓን። ሰይድና መሓመድ ዓለይሂ ሰላም እንታይ ይብሉና? وبالغ في الاستنشاق إلا أن تكون صائما። ያኒ ነፍንጫኻ ተእቱ ከለኻ ማይ ኣብ ውዱእ ስኒ ባልغ ብዙሕ ኣእትወሉ ኢልካ። إلا أن تكون صائما። ክትጾም ከለኻ ተጠንቀቕ። ንምንታይ? ከይኣቱ ምእንታን። ድሕር ኣትዩ የፍርሰልካ ኣሎ ማለት እዩ። ሕጂ ንሕና ድኾነ ረኺብና ደይ ጡፍ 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 ኢኻ ትብሎ። ዳሕራይ እንድሕር ጡፍ ትብሎ ኾንካ እቲ ደም ኣይኣቱን እዩ። እንታይ እዩ ዝኣቱ? ምስቲ ጡፍጣፍካ እቲ ደም ምስ ተሓወሰ ሕጂ እቲ ጣዕሚ ናይ ደም ይስማዓካ፣ ተውሒጥካ ስን ከምዚ ደም ዝኣተወ መስለካ። ደም ኣይኮነን ኣትዩ ደሎ፣ እቲ ጡፍጣፍ እዩ ኣትዩ ደሎ። ተረዲእካ ኣሎ? ስለዚ ግን እንዳረኣኻ ደም ከለካ ክትውሕጦ ከተብሎ እዚ ከብለካ ከስጋእካ ክእል እዩ፣ ከፍጥረካ ክእል እዩ። ባረከላሁ ፊክ ሸኽ መሓመድ። እስኪ ካልኦት ዘለኹም ሕቶ ዘለኩም ካልኦት? ወዓለይኩም ሰላም ወረሕመቱላህ። ሕቶ ነይርኒ። ትፈደሊ። ቀዳመይቲ ሕቶይ እንታይ ነይራ? ማዕለሽ ድምፂ ስማዕ ኣሎ? ኣብ ደገ ስለ እወ እወ ትፈደሊ። ላ እቲ ድምፂ ምስ ኣለሎ ጠጠው ኣብልዮ በና። ኣብ ደገ። ቀዳመይቲ ሕቶይ ስኒ እንታይ ነይራ? ከምዚ ድሕሪ መቕሪብ ሄሎ ሄሎ ስማዕ ኣሎ ሕጂ? እቲ ቁርኣን ዝቕራእ ዘሎ ጠጠው ክትብልዮ ትኽእል ኮንኪ ጠጠው ኣብልዮ። ደገ እዩ ዘለኹ። እወ ኣብ ደገ ኣላ። ትፈደሊ ትፈደሊ ቀጽሊ። እቲ ሕቶ ናተይ እታ ቀዳመይቲ ድሕሪ መቕሪብ ወይ ድሕሪ ዒሻ ምሸት ስኒ ጓሓፍ ክትጉሕፍ ወይ ጽፍሪ ክትሰድድ ገለ ስኒ ሕማቕ ይበሃል። እዚኣስ ከመይ እያ ክፈልጣ ደልየ። እንድ ካልኣይቲ ሕቶ ከዓ ከምዚ እንድዒ ብሂል ድዩ ወላ እንታይስ፣ ወላ ኣብ ረመዳን ሕማቕ ኢለና ማለት እዩ፣ ወላ ጽፍሪ ክትሰድድ ገለ። ካልኣይቲ ሕቶ ከዓ ከምዚ ዝኾነ ሰብ ፊዮሪ ህበካ፣ ፊዮሪ ሕጂ እቲኣ ፊዮሪ ድሕሪ ተዘይተኸናኺንካያ ኣብቲ ገዛ ሕማቕ ትኸውን። እሺ ዳሕራይ ድኾነ ኣብ ገዛኻ ከዓ ከም ሰላም ነበረካስ ፊዮሪ ስለ ትሰምዕ ስኒ እቲ ናትካ ሰላም እውን ምስኣ ይኸይድ ይበሃል። ሕጂ እዚስ ንዓይ ወስዋስ ገይርለይስ እንሻላህ ክሓትት ደልየ። طيب ኦኬ الله يسلمك። طيب መጀመርያ ናይ ጽፍሪ ምዝዳድን ገለ መታት ድሕሪ መቕሪብ ዝበሃል ማለት። ሕጂ እንታይ እዩ ሽግር ዘለና መሰለካ? ንሕና ንድኾነ ሰብ እዝንና ንህብ ኮይንና። እወ። ድኾነ ዝዛረቡ ስቕ ኢልና ንሰምዖም። ከምዚኣ ኢላ ሕጂ ብቐዳማይ ሓንቲ ሓፍትና እንታይ ኢላ ትሓተኒ ነይራ? ሓንቲ ሲ ብዘረባ ዘረባ የዕልላ ነይረን። ሕጂ ሓሪሳ ነይራ ምስለኒ፣ ረመዳን ክትቀድዮ ገምታት ገለ። እወ፣ ሓራስ ደኣ ትቐዲ ድያ? እወ፣ ስምዕ፣ እንተ ኮይና ትቐዲ። እወ፣ ኣነ ኢላታ ቅድሚ 10 ዓመት ምስ ሓረስኩ፣ እተን ኣንስቲ ሓራስ ኣይግባእን እዩ፣ ኣይትቐድዮን እያ ኢለናንስ ኣይቀደኽዎን። እወ። ሕጂስ እሞ እንታይ ክትብል ኣለኻ? እንታይ ኢና ሕጂ ንሕና ነንሕድሕድና ንሰማማዕ፣ እዚኣ ትብል፣ እዋ፣ ከምኡ ድዩ? እዋ። ላ። ሕጂ እዛ ሓፍትና ትብሎ ዘላ፣ ኩሉ እዚ ናይ ጽንጽዋይ ዘረባ እዩ። እወ። ጽፍርኻ ድሕሪ መቕሪብ ኣይትሰድድን ኢኻ፣ ጓሓፍ ኣይትጉሕፍን ኢኻ፣ ገምታት። ካልእ ናብኡ ቁርብ ዝበለ ናይ መንጎ ድሕሪ መቕሪብ ገለ ዘሎ ወይ ቅድሚ መቕሪብ ዘሎ ግዜ ንደቅኹም ኣይተውጽዎም፣ ኣጅናን ሽዑ ይጸፋፍዑ እዮም ዝብል ኣሓዲስ ኣሎ። ገዛኹም ዕጸዉ። እወ፣ ገዛኹም ዕጸዉ ዝብል ኣሎ ከምኡታት። ላኪን እዚ ጽፍርኻ ኣይትስደድ፣ ጓሓፍ ኣይትጉሓፍ፣ ፍየሪ እንድሕር ኣቢልካ ሰላም ምሽ ዓርፍ እሽ፣ ኩሉ እዚ ሃጠው ቀጠው እዩ ክብርቲ ሓፍተይ። ያኒ ብሓጺሩ እዚ ኩሉ ዝበልክዮ እዚ ሃጠው ቀጠው እዩ። ስለዚ እስኺ ንድኾነ ተዛሪብልኪ ጽን ኢልኪ ኣይትስምዕዮ። ሊኣኑ እቲ ሓቂ ብልጭልጭ እዩ ዝብል። እዚ ከምዚታት ግን ኣስለን ብሓንጎልካ እንድሕር ሓሲብካዮ ሃጠው ቀጠው ከም ምዃኑ ይርድኣካ። ስለዚ ናብኡታት እዝንና ክንህብ የብልና። ክንህብ የብልና። ባረከላሁ ፊክ። ጠይብ፣ ካልኦት ሕቶ ኣለኩም? ካልእ ሕቶ ዘሎ? ትፈደሉ፣ እታ ግዜ ትኸይድ ኣላ። ሕቶ ዘሎ ብዛዕባ ዘካ ኢና ዘለና። ጠይብ፣ ሕቶ ዘለኩም ኣለኹም? ሕራይ፣ ብናይ ዘካት ልማል ሕጂ እንድሕር ኣነ 10,000 ኣለኒ ኮይኑ መቓልሕ እገብር ኣሎ ሸ። እንድሕር ኣነ 10,000 ኣለኒ ኮይኑ፣ ኣነ 10,000 እንድሕር ኣለኒ ኮይኑ ዘካት እንድሕር ግቡእ ኮይኑ፣ ሕራይ እቲ ዓቐኑ ከመይ ገይረ ክፈልጥ እንድሕር ደልየ ኢልካ 10,000 ናብ ኣርባዓ ትመቕሎ። ትመቕሎ። ሽዑ እቲ ዝግባእካ ይወፅእ። ብኸምኡ ጌርካ ትካል። 200 ኮይኑ ወፅእ። ኣይዋ። ጠይብ፣ ባረከላሁ ፊክ ሸኽ መሓመድ። ሕቶ ዘለኩም ቅልጥፍ ኢልኩም ሕተቱ ኣሕዋት። ንውዳእ ኣለና። ወዓለይኩም ሰላም ወረሕመቱላሂ ወበረካቱ። ኣህለን ወሰህለን። ንጹር እንዲ ኣብዛ ኩለትና ንብለኩም ኣለና፣ እዛ ናይ ፍጡር እዛ እንዳጋግማ ኣለና ደኣ። ሕጂ ኣብኣሲ፣ ድሕሪ በዚ ኤውሮጳ ብዓዲ ትፈልጦም ዲኻ ትገብሮ? ናብ ዓዲ ክሰዱ ዘበለጽ ዋላ ምሻለ ሕጂ ብዚ ኤውሮጳስ ሕሽ ይብል መስለኒ ከም ናይ ዓድና ናብርኦም። ሕጂ ገለ ሰባት ኣብ መስጊድ ይህቡ ብኸሎ፣ ገለ ሰባት ከኣ ይሰድዎ። ሕጂ ትፋለጥ ተኾንካስ ኣዋጺኻ ዶ ንዓዲ ክሰዶ ፍጡር ግበሩና ከም ዝበልካ እሙን ሰብ ሰዲድካ ዶ ይሓይሽ ዋላ በዚ መስጊድ ክትህቦም? ማዕለሽ ግን ኢንሻኣላህ። ጠይብ፣ ጽቡቕ ደሓን። ቀንዲ መበገሲ ናይዚ ጉዳይ እዚ ዑለማ እንታይ እዮም ዝብሉኻ ምስለካ? እቲ ዘካት ልፍጥር ኣብቲ ዓዲ ደለኻ ኢኻ ተውጽኦ። እዚ መሰረቲ እዩ። ሪኢኻ ኣለኻ? ድኻታት ተለዉ ላዝም ኣብቲ ዓዲ ደለኻ እዩ፣ ማዕለሽ፣ ዝበለጸ ያኒ። ግደፎም እዚ ደሓን። ኣብቲ ዓዲ ደለኻ ኢኻ ተውጽእ። ኢልካ ጸሓይ ዝዓረበትሉ ናይ መጨረሽታ መዓልቲ ናይ ረመዳን ኣብቲ ጸሓይ ዝዓረበ፣ ያኒ ኣነ መሰለን እንድሕር ኣብ ኣንዶኔስያ ኣለኹ፣ ጸሓይ ናይ መጨረሽታ መዓልቲ ረመዳን ሽዓ ኣብታ ደለኹ ዓሪባ። ኢልካ ኣብታ ደለኻ ኢኻ ተውጽኣ ኢልካ። እዚ ቀዳማይ እዩ። ኣልኣፍደል፣ ዝሓሸ። ሪኢኻ ኣለኻ? እወ፣ ሕራይ። ከምኡ እንድዩ ጽቡቕ፣ ግን ኢሉ፣ ያኺ፣ ኣነ ኣብ ሃገርና ዘሎ ጽጉማት ብጣዕሚ ከቢድ እዩ ዘሎ ናብርኦም። ሕጂ ኣነ ናብኡ ክሰዶ ይሕሸኒ ተልካ፣ ላ ባእስ፣ ከምኡ ጌርካ ክትሰዶ ትኽእል ኢኻ። እዚ ሓደ። ካልኣይ፣ ከምዚ እዚ ጉዳይ ናይ በዓል ኦሮባ፣ ናይ ኣሜሪካ፣ ናይ ካናዳ፣ ከምቲ ንሕና ንሰምዕ ንፈልጦ ድኻታት የለውን ኣብኡ። ያኒ ዝግብኦ ዘካት ዝወስድሲ የለን። ሕጂ ስለዚ ናብ ካልእ ኢኻ ክትሰዶ። ናብ ካልእ ክትሰዶ ከለኻ ኢልካ ኣልኣቅረቡነ ኣውላ ቢልማዕሩፍ። ያኒ እንድሕር ኸይር ክትገብር ኮንካ በቶም ናትካ ኢኻ ትጅምር። ናትካ ድማኒ ኣብ ዓዲ እዮም ዘለዉ። ኣብ ዓዲ ክህልዉ ይኽእሉ እዮም፣ ኣብ ሱዳን ክህልዉ ይኽእሉ እዮም፣ ኣብ መስር ክህልዉ ይኽእሉ እዮም፣ ኣብ ስዑድያ ክህልዉ ይኽእሉ እዮም፣ ኣብ ዝተፈላለዩ ስደተኛታት ከባቢ። እወ። እወ፣ ስደተኛ ጠብዓን ሽጉር ኣብ ኩሉ እንድዩ። ሽጉር፣ እወ። ሕጂ ርኢኻ ሽዑኡ ከምዚ ጌርካ ንዕኡ ናብኡ ተመሓላልፎ። እዞም ኣብ መስጊድ ትብሎም ዘለኻ ደብሉ ዝህቡ ዘለዉ፣ ናብኡ ከይዶም ይህቡ ዘለዉ፣ እዚኣቶም፣ እቶም ኣብ መስጊድ ዝቕበሉ ዘለዉ፣ ኣነ ኣብኡ ዝህቡ ኮይኑ ኣይመስለንን። ኣነ ከም ዝመስለኒ ንሳቶም እውን ናብ ካልእ ዓዲ እዮም ክሰድዎ፣ ወላሁ ኣዕለም። ስለዚ ኣነ እንታይ እዩ ዝብል፣ ላ ናፍቲ ንዓኻ ዝምልከተካ ሃገር ዋላ ጉሩቦ ብሓንሳእ ኮንኩም ተሓባቢርኩም ናይ ኩልኻትኩም ኣቢልኩም ንሓደ እሙን ሰብ ልኢኽኩም ዘካተል ፍጥር ኣብቲ ግዜኡ ከምዚ ጌርካ እኽሊ ከምዚ ጌርካ ተኣሽሙ ኣውፃልና፣ ሰደቃ ድማ ምስኡ እንካእ ሰዲድናልካ ኣለና ኢልካ ድማ ከምኡ ጌርካ እዩ እዚ ዝበለፀን ዝሓሸን ንብለኩም። ወላሁ ተዓላ طيب ኣዕለም። بارك الله فيك ሸኽ መሓመድ። ካልኦት ኣለኹም? تفضل. ሰላም ዓለይኩም ሸኽ። ኣብዚ ዓለይኩም ሰላም። ሓልኩም ኣነ ካብዞም ናይ ኤውሮጳ ሓደ እንዴ እቲ ናይ መስጊድ ዘይተረድኦም ዘሎ እዞም ኣሕዋትና ኩሉ ግዜ ናብ እቲ ዝወፅእ ዘካተል ፈጥር ናብ በዓል ሕጂ ኣብዚ ኣነ ሕጂ ኣብ ኖርወይ ኣለኹ። ናብ በዓል የመን ናብ ቃዛ ፍላስጢን ገለ እዩ ዝኸይድ። صحيح. ኩሉ ግዜ መፂኦም መስጊድ ከምኡ ይብሉ እዮም። صحيح. እምበር ኣብዚ ኖርወይ ኣብዚ ዓዲ ኣይኮነን ዝወፅእ። صحيح. እታ ሕጂ ሓደ ግዜ ንሕና ከም ትብልዎ ዘለኹም መሻላ ኩለን ዘን ሃገራት ዋላ ኣብ ኩናት ተሃለዋ ገለ መለ ሓገዝ ኣለወን። ኣህለል የመን ሕጂ ይሕገዙ፣ ኣህለል ቃዛ ይሕገዙ። ሕጂ ኢልና ንሕና እቶም ኤርትራውያን ኣብ ዘለና ንሕና እቲ እንሻላ እዚኦም ዋላ ነዚኦም ተሃብናዮም ኣሕዋትና ግን የሕዋትና ከ ኣለዉ ዘይሰደሎም ሰብ እንሻላ ተሰማሚዕና ሲ ብሓሳብ ከምዚ ጌርና ንስደድ ገለ ተባሂልና። ግን እቲ ገንዘብ ሽዑ ንሕና ነጊርና ኢና ነቶም ኣብ ዓዲ ዘለዉ በዓል ክንደይ ነዚ ንፈልጥዎ ግን ኣይንፈልጥ። ሽዑ ከምዚ ብእኽሊ ዋፅኦም ከም ዝብዎም ተዛሪብና። ሕጂ ንስኻት እቲ ሰብ ክንፅረሉ ዘሎ ኣብዚ ኤውሮጳ ትህቦ ዋላ እዚ እውን ዝበለፀ ኣነ ከማን ድብል ሲ ካብ ሸቕ ትኣቱ ኣብዚ ክትህብ ከማን ይሓይሽ። ምክንያቱ እዚኦም ዳይሬክትሊ ኣለውዎም ካላስ ፍሉጣት እዮም ናይ ገበርቲ ሰናይ ገለ መለ እዮም። ገንዘብ ናትካ ዳይሬክት ዘካተል ፈጥር እዩ ዝወፅእ። እዚ ናይ ዓድና ግን ሽዋያ የብለካ እዩ። ምክንያቱ ይብሉ ወላሂ እዞም ሰባት እዚኦም ከም ሽግር ኣለዎም ኢሎም ብገንዘብ ዝህብዎም ኣይክፍታን እዮም ገለ ወላሁ ኣዕለም። እምበር ናይ ኤውሮጳ ግን ሰብ ዋድሕ ክኾነሉ ኣብዚ ኤውሮጳ ኣይኮነን ዝወፅእ፣ ናብ ካልእ ሃገራት እዩ ዝኸይድ። صحيح. شكرا. ዝተፀገመ ሃገራት ማለት እዩ። شكرا، بارك الله فيك. እስኪ እንታይ ደሎ መስለካ? ምስ ካልእ ሕቶ እንድሕር ኣላጊብካ ከተብል። ላ ላ ደሓን ደሓን ንዓፅዎ ኣወል ብኣወል። እዚ ክብሎ ፀንሐ ንሕና እቲ ንሰደሉ ሰብ ንፈልጦ ሰብ ዓቕለኛ ዝርድኦ ኣእምሮ ዘለዎ በታ ተኣዘዛ ድፍፅም ክኸውን ኣለዎ። ሊኣኑ ኣነ ንሕሪ ጥርጥሮ ኮይነ እቲ ገንዘበይ ስቕ ኢለ እቲ ዘካት ናተይ ስቕ ኢለ ይስንድዎ ኣለኹ ማለት እዩ። ከምኡ ኣይግባእን እዩ። ዋነ ከም ዝርዳእኒ ኣለዉ ኣብ ዓድና ኣለዉ እሙናት ሰብ ኣለዉ ዓቕለኛታት ሰብ ኣለዉ በታ ዝበልካዮም ዝፍፅሙ ኣይሰኣኑ መሊኦም ኣለዉ ኣይሰኣንን እዩ። ላኪን እንድሕር ኣነ ይጥርጥር ኮይነ ላ በታ ተኣሽሙ ገይረ በታ ንዓይ ትኻርጀኒ ገይረ ክገብር ኣለኒ። እንድሕር ደልየ ዳሕራይ ሰደቃ ብገንዘብ ኣብ ዝኾነ ግዜ ዝወሃብ ተሰደድኩ ወላ ሓንቲ ሽግር የለን። بارك الله فيك ሸኽ መሓመድ። ካልኦት ኣለኹም? ኣቡ ፋርስ ክሓትት ደሊኻ ነርካ። تفضل መን እዩ? ورحمة الله وبركاته. عليكم السلام ورحمة الله وبركاته. كيف حالك يا شيخ؟ ኣዳምሰን ነዚኦም ገሊኦም ሰባት ሲ ሓንካስ ዝኾነት ኣድሚን ሃቦም እሞ ነቲ ኮመንት ዝኸውን ማለት እዩ። ካልኣይ ከዓ ግዜ እንተዝውስኸና ሲ ብጣዕሚ ፅቡቕ ነይሩ። ምክንያቱ ሼኽና ሲ ግዜ ሓፅረና ኣሎ። ሓንቲ ሰዓት ጌርካ ሕቶታት ናብ ኣፍና እንታሽ ምኸውን ኣሎ ማለት እዩ። ካልኣይ ኣነ ሎም መዓልቲ ሕቶ ሒዘ እየ መፅአ ዘለኹ። خلق الله آدم ثم أخذ الخلق من ظهره فقال هؤلاء في الجنة ولا أبالي وهؤلاء في النار ولا أبالي. قال قائل يا رسول الله فعلى ماذا يعمل العامل؟ قال على مواقع القدر. هل تشرح لنا هذا الحديث يا شيخ؟ بارك الله. እዚ ሕጂ ኣብ ሸንኮለል ኣቡ ፋርስ ናይ ነዊሕ ተኣሽባሃት ተምፅኣልና ዘላ። ንሕና ኣብ ዘካት ኣለና ግን እዚ ኣሕፅር ኣቢልካ ድሓን ኢንሻ ኣላህ። ንዝመፅእ ዘሎ ሰሙን ዳሕራ ዋላ ንኣጅሎ ሊኣኑ ተፋሲል ናቱ ግዜ ክወስድ እዩ። ወዳሕራይ እንድሕር ድብልቕልቕ ኣቢልና ተዛሪብና እቲ ሰብ ከብሎ እዩ፣ ያኒ ክተሓዋወሶ እዩ፣ ፅቡቕ ኣይኮነን። ስለዚ ድሓን ኣይተሓዘለይ ንዝመፅእ ዘሎ ሰሙን ድሕር እንሻ ኣላህ ክጥዕመና ወይ ከማን ድሕር ሓታ ወላ ድሕሪ ዒድ ከማን ኣይትረስዓይ ኢኻ፣ ተመለሳ ኢኻ ክንሸርሓልካ ኢና። ላኪን ሕጂ ንሕር ኣብ ኣቲናዮ እቲ ግዜ ኣስለን ግዜ የለን ወርገ ከብሉና እዮም። ወዳሕራይ እታ ዝብላ ዘሎ ግዜ ወስኹልና ዝብሎ ሊኣኑ ንሕና ውድእ ተቢልና ካልእ በርናመጅ ኣሎ። ስለዚ ኣብ ኣፍ ደገ ፅበዩና ስለ ዘለዉ እቲ ግዜ ኣይሕግዝን እዩ ሕጂ ንብለኩም። ሸኽ መሓመድ እዛ ናይ ግዜ ይብሉ ኣለዉ ብዙሓት ደው ኢሎም ለይ ንዓይ እውን ግዜ ስኒ እንዳሓፀረ ገለ ዝብሉ ኣለዉ ማለት እዩ። ኣቐዲምና ክንጅምር ተደይ ኮይንና እምበር እንታይ ሽሙ ኣይጥዕምን እዩ። እንሻ ኣላህ ክንሪኣ ኢና እዛ ጉዳይ ማለት እዩ። ስለዚ ሓፂር እስኪ ሕቶ ዘለኩም ብዛዕባ ናይ ሎምዓንቲ ሒዝናዮ ዘለና ዘካ መን ኣሎ? ሰላም ዓለይኩም። وعليكم السلام ورحمة الله وبركاته. ናቱ ወቕቲ መዓስ መዓስ ተኣትዉ ሰኑይ ሰሉስ ገለ መለ ተኣትዉ ረቡዕ፣ I think ሓሙስ መስለኒ። ሕጂ ንገሩና ኣብ ሰዓትና ክንመጽእ። طيب. طيب. እዚ እንታይ ደሎ፣ ደሓን እዚ ናትካ ጉዳይ። ኣይዋ፣ ኣይዋ። ኣብዚ ዘለኹም ኩላኹም ከዓ ነዕብዮም፣ ፕሊዝ ሸር ንበሎ ኩሉ። طيب، بارك الله فيكم. ሕጂ እንታይ ግበሩ መስለካ? እተን መዓልቲ ክነግረኩም እንዲ ኣነ። ሕጂ ሕቶ ዘለዎ እስኪ ነተን ሕቶ ናይ ዘካ ዘለዎ ኣብዚኣ ሓፅር ኣቢሉ ይንገረና እንሻኣላህ። ኣብ ሕቶ ኢና ዘለና ሕጂ። بارك الله فيكم. እቲ ካልእ ግዜ ስለ ዝወስድ ማለት እዩ፣ ርእይቶታት ገለ ግዜ ስለ ዝወስደልና ሕቶ እንድሕር ኣለኩም ናይ ዘካ ሕተቱ። እንተዘየሎ ግን፣ ዳርጋ ክንውድእ ኢና ማለት እዩ። ወዳሕራይ بارك الله ንሕና فيكم. ሓሙስን ሶኒን ኢና ዘለና። ሓሙስን እዋ፣ ሶኒን ክንነግሮም ኣብ ኢና። ረመዳን ሓሙስን ሶኒን ኣለና። እዋ። ብድሕሪ ረመዳን ድማ ሓሙስ ሓሙስ ኣለና። ربنا يتقبل منا እዋ። ومنكم صالح الأعمال. ኣብዚ ረመዳን ሶኒን ሓሙስን ኣለና። ሰዓት 3 ማለት እዩ። ሰዓት 3 ክሳብ 4 ብናይ ኤርትራ ኣቆፃፅራ ማለት እዩ። طيب፣ ሕቶ ዘለዎ ኣሎ? ኣብኣ ከለኹ ዶ ባዕልሽ ብላ ሓንቲ ኦልሬዲ ክትምለስ ጸኒሓ እንድያ። እዎ። ግን ሕጂ ኣነስ ኣጋጣሚ ኣይፈለጥኩን ነይረ። ብቐዳማይ ሓደ ዓርከይ ደዊሉለይ ማለት እዩ፣ እዛ ናይ ዘካተል ፊጥር። እዎ። ኢልኒ ሓደ ዝተጸገመ ሓው ናሞኒ፣ ንሕና ንፈልጦ ማለት እዩ። ሕጂስ ንዕኡ ይእክበሉ ኣለኹ ናይ ዘካተል ፊጥር እሞ ክንዲዚኣ እያ መጺኣ ደላ ንሓደ ሰብ። እተን ናትካ ኣኪብካ ሃበኒ እሞ ንኩሎም ካልኦት መተዓብይቶም ይነግሮም ኣለኹ። ኣኪብናስ ንዕኡ ክሰደሉ ኢልኒ ኣነ እተን ናተይ ሰዲደሉ ማለት እዩ በታ ድበለኒ መሰረት። ሕጂ እዚኣ ሰደቃ እያ ትኾን ደላ መስለኒ ከምዛ ትብል ዝጸናሕካ። ላ፣ ላ። ከመይ? ላ፣ ላ። ኦኬ። እዚ እንታይ ኢኻ ምስለካ? እስኻ ሕጂ እሱ እቲ ሓውና ከምኡ ዝብለካ ዘሎ እንድሕር ይርድኦ ኮይኑ እቲ ዘካተል ፍጥር ውሱን ግዜ ከም ዘለዎ እንድሕር ይርድኦ ኮይኑ፣ ሕጂ ኣየብፅሓን እዩ። ተረዲእካ ኣሎ? ግን እንድሕር እዚ ነገር እንድሕር እ? ንሓደ ሰብ እዩ። ሓደ ሰብ እንዲ ሽጉር ኣሎ። እወ፣ ተረዲኤካ ኣለኹ፣ ተረዲኤካ ኣለኹ። ላኪን ማለተይ ሲ፣ እዚ ከምኡ ዝብለካ ዘሎ ሰብ እንድሕር እቲ ግዜ ናይ ዘካተል ፍጥር ውሱን ከም ምዃኑ እንድሕር ይፈልጥ ኮይኑ፣ ኣብዚ ግዜ እዚ ኣይውፅኦን እዩ። ኣብታ ግዜ ኣይ ሽዓ እዩ ክህቦ ማለት እዩ። እንድሕር ዘይፈልጥ ኮይኑ ሕተቶ፣ ሂበየ እተይልካ፣ እዚ ሰደቃ እዩ። ተረዲእካ ኣሎ? ዘካተል ፊጥር ኣይኮነን። ሰደቃ እዩ፣ ዘካተል ፍጥር ኣይኮነን። ዘካተል ፍጥር ክተውፅእ ይግባኣካ እዩ። ላኪን ላ፣ ኣይሃብክዎን፣ ይፈልጥ እየ። እቲ ግዜ ዘካተል ፍጥር ቅድሚ ዒድ ብክልተ መዓልቲ ይኸውን እዩ ኢሎሞ እዮም ዑለማ። ሽዓ እዩ ከውፅኣ ተይልካ፣ እስኻ ናፃ ኢኻ ዘለኻ፣ ዘካተል ፍጥር ናትካ ወኪልካዮ ኣለኻ ማለት እዩ። ወላ ሓንቲ ሸግር የብልካን። بارك الله فيكم. بارك الله فيكم، جزاكم الله خيرا ሸኽ መሓመድ፣ ነዚ ክሳብ ሕጂ ዝጸናሕና ማለት እዩ። ዳርጋ ወዲእና ኢና ዘለና። ዝመጽእ ዘሎ እንሻኣላህ ሶኒ ቀልጢፎም እንድሕር መጺኦም ክሓቱ ክእሉ እዮም። ስለዚ ወላ ይከኣል ኮይኑ ዋላ ርብዒ ሰዓት ኣቐዲምና ተጀሚርና ወይ ፍርቂ ሰዓት። በርናምጅ ኣሎ ሶኒ ከማን ቅድሚኡ እቲ ፕሮግራም ኣሎ። ሕጂ ንሕና ኣብታ ንኣትዋ ሸኽ ዘለና ብርሃን ድዩ? እዋ፣ ሓንቲ ሕቶ እያ ዘላ ወይ ኣይትምጻእ ክንብሎ ኢና። ወይ ኣለቃሓና ክንብሎ ኢና ንዕኡ። ኣይትምጻእ ክንብሎ እዋ፣ ኢና። ስለዚ እንሻኣላህ፣ ክቡራት ተኸታተልቲ ክንሪኦ ኢና እቲ ጉዳይ ናይ ምንዋሕ ግዜ ማለት እዩ። ዝጥዕም እንድሕር ኮይኑ ኣብዚ ረመዳን ክንገብሮ ኢና ማለት እዩ። በስ ሓንቲ ለበዋ ኣብ ናይ መጨረሻ ናይ ሎማዓንቲ ክብላ ዝደሊ፣ ዳኢመን እቲ ዕልምና፣ እቲ ፍልጠትና ካብ ነንሕድሕድና ኣይንውሰዶ። እዎ። እዚ ረብል ዓለሚን፣ ኣማና እዎ። ኣውሪዱልና እዩ። እዎ። እቲ ቁርኣን፣ ወሪዱ ዘሎ ኩሉ ንጹር እዩ። ኣልሓምዱሊላህ። እዎ። ሕጂ ከምዚ ግዜ እዚ፣ ናብ ዕልሚ ብቐሊል ትበጽሓሉ ከምኡታት ኣይተረኸበን። እዎ። ያኒ ኣብዚ ግዜ ዘለናይ ብቐሊል ናብ ዕልሚ ክትበጽሕ ትኽእል ኢኻ። እዎ። ፍልጠት ክትፈልጥ ትኽእል ኢኻ። ላኪን ፉላን ከመይ እያ እዚኣ? እዎ ከምዚኣ እንድያ መርሓባ ኢልካ ክትገብር ላ። ኣይግባእን እዩ። ሊኣኑ እዚ ከማኻ እዩ። እዎ። ካባኻ ዝበልጽ ኣይኮነን። እዎ። ስለዚ ላ ንሕተተላ። እዎ። ሓቲትና፣ ንዓኻ እዚኣ ከምዚ ኢላ ኢልካ፣ እዚ እዩ ከምዚ እዩ ይኣምነሉ እዩ ምሽልካ ኣሎ። እዎ። ላ፣ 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 ደሓን ንሕተተላ እሞኒ። እዎ። ሽዓኣ፣ በታ ሓቂ ጌርና ብኣ ንምራሕ። እዎ። ኣማ ሽዑ እንታይ እዩ ዝገብር ሰብ? ነንሕድሕዱ ዶ ወስድ፣ የባላሹ፣ ይጽይቕ። ድሕሪ ክንደይ ኣንቲ ከምዚ ገይረ፣ ከምዛ ሰበይቲ ዝበልኩኻ፣ እዎ። ናይ 10 ዓመት ሓሪሳ ኮላ ወርሒ ረመዳን ካይጾመት፣ ቀዳ የብልክን ኢሎማ። እዎ። ሕጂ ከምኡ ኢላ ሓቲታኒ ኢለያ፣ ወርሒ ረመዳን ብኣክመሉ ክግባእ እዩ። እዎ። وإطعام عن كل يوم مسكين። ያኑ ቀልዲ ጻውቲ ይኮን፣ እዚ እዎ። ዕዳ እዩ። እዎ። እዚ ረብል ዓለሚን ኣሰኪምና ዘሎ እዚ እንድሕር ዘይገበርናዮ ዕዳ እዩ። ስለዚ ክኽፈል ኣለዎ። ስለዚ ነንሕድሕድና ክንወስድ የብልና። ንሕና ረቢ ልዓለሚን ኢልካ واسألوا أهل الذكر إن كنتم لا تعلمون። ድሕር ዘይትፈልጡ ኮንኩም أهل الذكر መን እዮም? العلماء። ኣልሓምዱሊላህ ናይ ዕልመ ልዑለማእ ድማ ኣብ ኩሉ ተዘውቲሩ እዩ ዘሎ። ብቐሊል ክንበፅሓሉ ንኽእል ኢና። والله تعالى أعلم። شكرا، جزاك الله خيرا ሸኽ መሓመድ። በዚ ምኽንያት ከዓ እዚኣ ንሰብ ፍልጠት ሕተቱ ትብል በርናምጅ እውን ዘላ፣ ኩሎም ኣብዚ መፂኦም ንኽሓቱ ማለት እዩ። ስለዚ ናይ ሎም መዓልቲ በዚ ወዲእና ኣለና። ዝመፅእ ዘሎ ሶኒ ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. وعليكم السلام ورحمة الله.